መርሓባ፣ መርሓባ። ሕጂ ድማ ቁንቁኛ ክንቅጽል ኢና። ቁንቁኛታት፣ ኢድየምስ። ነብሱ በሊዕዎ ክንብል ከለና እንታይ ማለት እዩ ዘስምዕ? ቆርበቱ ኣሳሕይዎ ንምባል እዩ። ነብሱ በሊዕዎ፣ ነብሰይ በሊዕኒ፣ ቆርበተይ ኣሳሕዩኒ። ነብሱ በሊዕዎ። His whole body feels itchy. He is experiencing body itchiness. His skin is itching all over. ነብሱ በሊዕዎ። ዘርዚርካ ንገረኒ ክትብሎ ከለኻ ንሓደ ሰብ ድማ በብሓደ ኣነጺርካ ንገረኒ ንምባል እዩ ዘስምዕ። Explain thoroughly. Provide a detailed explanation. Give me a comprehensive overview. Describe it in full detail. Clarify with specifics. ዘርዚርካ ንገረኒ። ዘርዚርካ ኣረድኣኒ። ከምዚታት። ማዕጓን ዋልዳን ኮይኑ ክንብል ከለና፣ ንእኽሊ እዩ እዚ መብዛሕትኡ ግዜ ማዕጓን ዋልዳን ኮይኑ ክንብል ከለና፣ ኣብ ጥቓ ፍረ በጺሑ ኣሎ ማለት እዩ። ኣብ ጥቓ ፍረ በጺሑ ኣሎ። It is nearing maturity. It is almost mature. It is approaching full growth. It is soon to reach maturity. ኣብ ማዕጓን ዋልዳን ምስ በጽሐ እኽልና ጠፊኡ ክትብል ከለኻ፣ ምስ ባጽሐ፣ ኣብ ጥቓ ሰዊት ምስ በጽሐ ጠፊኡ ንምባል እዩ ዘስምዕ። መንጸፍ ዘርጊሑ ተቐቢሉኒ። መንጸፍ ዘርጊሑ ተቐቢሉኒ ክንብል ከለና ድማ ኣእዳዉ ዘርጊሑ ተቐቢሉኒ፣ ብኽብሪ ተቐቢሉኒ ንምባል የስምዕ። He welcomed me with great honor. He gave me a red carpet reception. He greeted me with a grand welcome. He welcomed me with open arms. መንጸፍ ዘርጊሑ ተቐቢሉኒ። ነዚ መግቢ ጸፍ ኣቢልዎ ክንብል ከለና ድማ እንታይ እዩ ዘስምዕ? ኩሉ ሓንቲ ከየትረፈ በሊዕዎ ንምባል እዩ ዘስምዕ። He ate all the food. He cleared his plate. He consumed every bite. He devoured the food entirely. ነዚ መግቢ ጸፍ ኣቢልዎ። ቃሉ ዘይሰብር ክንብል ከለና ድማ ቃሉ ዘይቅይር ወይ ዘይልውጥ፣ ቃሉ ዘየዕብር ድማ ንብሎ ኢና። ቃሉ ዘየዕብር ወይ ድማ ቃሉ ዘይሰብር እንታይ ማለት እዩ? In English? He sticks to his word. He keeps his promise. He stands by what he says. He is true to his word. ቃሉ ዘይሰብር፣ ቃሉ ዘየዕብር። ሕቑኡ ተሰይሩ ክንብሎ ከለና ንሰብ ድማ እንታይ ማለት እዩ? ብጓሂ ኩርሚ ኢሉ ንምባል እዩ። ዋይ ምሽክናይ፣ ሕቑኡ ተሰይሩ፣ ብውላዱ ሕቑኡ ተሰይሩ፣ ብጓሂ ኩርሚ ኢሉ። He is consumed by sorrow. He endured great sadness. He is overwhelmed by grief. He is afflicted with sadness. ዘይሩ ዘይሩ ክንብል ከለና ድማ እንታይ ማለት እዩ? ኣብ መወዳእታ ንምባል እዩ ዘስምዕ። In the end, ultimately, finally, at the conclusion. ዘይሩ ዘይሩ። ጎሮረይ ተዓጽዩ ክንብል ከለና ድማ ምትንፋስ ስኢነ ንምባል እዩ ዘስምዕ። I'm struggling to breathe. I'm out of breath. I'm having trouble breathing. I'm short of breath. ጎሮረይ ተዓጽዩ። ቆሊኡ ተላዒልዎ ክንብል ከለና ድማ ንሰብ እንታይ ማለት እዩ? ሕማቕ ኣመሉ ከም ሓዲስ መጺእዎ ንምባል እዩ። ቆሊኡ ተላዒልዎ፣ ሕማቕ ኣመሉ ከም ሓድሽ መጺእዎ። His bad habit resurfaced. His negative behavior came back. His bad tendencies reappeared. His troublesome habit emerged. ቆሊኡ ተላዒልዎ። ካልእ ድማ ቆሊኡ ተላዒሉ፣ ካልኣይ ትርጉሙ ንምባል እየ። ካልኣይ ትርጉሙ ቆሊኡ ተላዒሉ ክንብል ከለና ድማ ወኒ ሙዚቅኡ፣ ጸወትኡ ተላዒሉ ወይ ሞይቅዎ ንምባል እዩ። ቆልኡ ተላዒልዎ ክስዕስዕ እንድሕር ናይ ብሓቂ ኣብ ጽቡቕ ህመት እንተ ደኣ ኣትዩ፣ ወኒ ሙዚቅኡ ተላዒሉ፣ ጸወታ፣ I mean፣ ምዉቕ ጸወትኡ ተላዒሉ ንምባል እዩ ዘስምዕ። His musical emotions are reignited. His musical enthusiasm is renewed. His connection to music has deepened. ቆልኡ ተላዒሉ። ርእሰይ ኣይተዙረለይ ክትብሎ ከለኻ ንሰብ ድማ ግደፈኒ፣ ኣብ ዘየድሊ ሓሳብ ኣይተእትወኒ ንምባል የስምዕ። ርእሰይ ኣይተዙረለይ። Don't confuse me. Don't mess with my mind. Don't make me dizzy. Stop bewildering me. Don't overwhelm me. ርእሰይ ኣይተዙረለይ። ግደፈኒ። ወሰን ወሰን ኣይትኺድ ክትብሎ ከለኻ ንሰብ ድማ እንታይ ማለት እዩ? ኣብ ፍረ ነገር እቶ። ትኽ ኢልካ ኣብ ፍረ ነገር እቶ ማለት እዩ። Get to the point. Be direct. Speak plainly. Stop avoiding the issue. Be straightforward. ወሰን ወሰን ኣይትኺድ። ኣብ ፍረ ነገር እቶ። ሕማም ሒዙካ ኣሎ ክትብሎ ከለኻ ንሰብ ድማ ነገር ትደሊ ኣለኻ ትብሎ ኣለኻ። ከምኡ ንምባል እዩ። ሕማም ሒዙካ ኣሎ ተልካዮ ነገር ትደሊ ኣለኻ። You're causing trouble. You're instigating conflict. You're provoking problems. You're making a fuss. ሕማም ሒዙካ ኣሎ። ነገሩ በሲሉሉ ክንብል ከለና ድማ ጉዳዩ መዕለቢ ረኺቡሉ ማለት እዩ። ጉዳዩ መዕለቢ ረኺቡሉ። ነገሩ በሲሉሉ። His problem is resolved. His matter is concluded. His concern is addressed. His situation is sorted out. Thank you እዛ ጓለይ። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። See you in the next video.